ወዲ መንደፈራ እዩ፣ ጓል ትግራይ እያ። ወዲ ሓማሴን እዩ፣ ኣምሓረይቲ እያ ተባሂልኩምሲ ትመራዓው ዲኹምስ ኣይትመራዓውን እንተፍቂርኩም? ሕቶ እንዲ መፂኩም ዘሎ ሎማዓንቲ ንስኻትኩም ካብ ትምልስዎ ሕቶ ሓደ ቀዳማይ ሕቶ እዩ። ትመራዓው ዶስ ትገድፍዎ? ሰልጢንኩም ዶስ ከምቲ ናይ ቀደም ኣለኹም? እዚኣ እያ እታ ዘረባ ከም ዘላታ ብጥሪኣ ኣብ ናይ ሎማዓንቲ ቪድዮ ካብ ዝድህሰሱ ጉዳያት ሓንቲ እያ። እታ ቀፅል ኣቢልና ንሪኣ፣ እዛ ደሴት ተረኺባ ትበሃል ዘላ ሓዳሽ ደሴት ኣብ ኤርትራ ዘላ ናይ ኤፕስቲን፣ ጀፍሪ ኤፕስቲን ፋይልስ ገለ ምስኡ ምትሓዝ ዘለዋ ትበሃል ዓይነት ደሴት እንድያ። ኣብ ኣማውታ ኣርቲስት ኣብርሃም ኣፈወርቂ ሲ ርክብ ኣለዋ ገለ ኢሎም ዝዛረቡ ሰባት ኣለዉ። ሓቂ ድዩ ሓሶት ክንዛረብ ኢና ወይ ከዓ ክንሪኣ ኢና ኣብቲ ናይ ሎማዓንቲ ዘሎ ጉዳይ። ገለገለ ወግዕታት እውን ኣምፂኦም ስለ ዘለዉ ኢና ናብኡ ኣቢልናያ ዘለና። ኣወል ስዒድ ከዓ እንታይ ክብለና ጀሚሩ? እዚ ዶ ምዕባለ እዩ? እቲ ኢትዮጵያ ትገብሮ ዘላ ከተማ ምህናፅ ገለገለ እዚ ምዕባለ፣ ምዕባለ ማለት እንታይ ማለት ምዃኑ ኣብ ዓድና ወሲደ ከርእየካ እየ ኢሉስ ኤግዛምፕል ሪእኩም ኣሎ። ሕጂ ገለገሊኹም ምስሓቕ ጓህማማት ክትብሉ ትኽእሉ ትኾኑ፣ ገለገሊኹም I don't know እንታይ ከም ትብሉ ኣይፈልጥን ኣነ፣ ግን ዝበልኩም ክትብሉስ ደፋር እየ ኣነ። ደፋር እየ፣ ትሕዝቶ ሒዘ እየ መፅየ ኣለኹ። ሓፍትኽን ተዓዛቢት እየ ኢላ ሰበይቲ፣ እንታይ እቲ ኣነ ደኣ ዘይደፍር? Why not? እና ኣብ ናይ ሎማዓንቲ ቪድዮታት ካብ ትሪእዎም ቪድዮታት እዚኣቶም ኣብ ማእኸል ጌርና ብዙሓት ውሽጠ ምስጢራት እውን ኣለዉ። ሜሮን እውን ንንበዓል ውፉይ፣ ንንበዓል ሰልጠነ ሓደ ነገር ረእይዎ። ጀነራል ምግበይ እኮ ኣብ ትግራይ ጆኖሳይድ ኣይተፈፀመን ኢሉ ምሽ? እቲ ኣክተር ከምኡ እናበለ ንስኹም እንታይ ኣለኩም ዝብል ኮቦር ሓምሓም እናወቕዑ መፂኦም ኣለዉ ብዙሓት ሰባት። ከምኡ ከም ትብሉ ንፈልጥ ነርና እንተኾንና እኳ ከምኡ ከም ዝብሉ ግን ኣብ ናይ ሎማዓንቲ ቪድዮ ከዓ ገለገሊኡ ክፋልስ ክንድህስሶ ኢና ማለት እዩ። ነዚ ቻናል እዚ ሓደሽቲ ዲኹም? ሳብስክራይብ እንታይ ኮይንኩም ዘይትገብሩ? Why not? ንምንታይ ሳብስክራይብ ዘይትገብሩ? 10 ገለመለ ሽሕ፣ 100 ገለመለ ሽሕ ገለ ካብ ዝሪኡ 10 ገለመለ ሽሕ ኣለኹም ሓቀይ ዶ? 15,000 ሳብስክራይብ ገይርኩም ኣለኹም። ላይክ ዝገብሩ ብዙሓት ኣለዉ። እዞም ላይክ ዘይገብሩ ስቕ ኢሎም ዝሪኡ ኸ ኣለዉ። 2,000 ተራእዩስ 100 ላይክ፣ why not? ንምንታይ ላይክ ዘይትገብሩ? ላይክ ምግባር ከምዚ ንዓይ ፅቡቕ ነገር እዩ። ንዓኻትኩም ምንም ጉድኣት የብሉን፣ ንዓይ እዩ ፅቡቕ። ሶ ነቲ ኮንተንት እውን ፅቡቕ እዩ እንተሰሚዕኩሞ ማለት እዩ። ካልኣይ ከዓ ክልተ ኣሕዋት ኣለዉ ክሳብ ሕጂ 15,000ን ገለመለን ሳብስክራይበር ኣሎ። ስለ ሳብስክራይብ ዝገበርኩም ንሱ ጥራሕ እኹል እዩ፣ ምስጋና የመስግን እየ። ግን 10 ገለመለ 5,000 ኮይንኩም ሲ በቢ 5 ዶላር ካብ ዝኸፍሉ ሰባት ክልተ ሰባት ጥራሕ እዮም። በብወርሑ ማለት እዩ፣ 5 ዶላር በቃ ንሻሂ ገለ ኢሎም ካብ ዝህቡ ማለት እዩ። ኣብዚ ቻነል ሜምበርስ ኮይኖም ዘለዉ ማለት እዩ። ሶ ንምንታይ why not ሜምበራት ዘይትኾኑ፣ ኣባላት ዘይትኾኑ ማለት ሽደን ክሪው ገለ ዝበሃል ዘሎ ሲ ኣዝዩ ብጣዕሚ ፅቡቕ ነገር እዩ ማለት እዩ። ስለዚ ሽደን ሳፖርተር ዝበሃል ኣሎ፣ ሽደን ፋን ዝበሃል ኣሎ፣ ሽደን ኢላይትስ ዝበሃሉ ኣለዉ። ናብኣቶም ጆይን ግበሩ። በወርሒ ዋላ ንሓንቲ ወርሒ ከፊልኩም እውን ኢቭን ክትወፁ ትኽእሉ ኢኹም ማለት እዩ። በብወርሒ ተደቢርኩም እዚ ክብለኩም ይደሊ። እስኪ ኮሜንት ከንብበልኩም። ዝገርም ኮሜንት ኣሎ እዩ። ዕልልታ 70 እንታይ ትብል? ሽደን ኪሮስ ዝበሎ 10 ካብ 100 ሓቂ እዩ ነይሩ። ኣነ 20 ዓመት ይገብር ሰሚዐ። ምኽንያቱ ሓደ ኤርትራዊ ኣውቲስታ ናይቶም ኣሞራ ወይ ነገስታት ናይ ገጠር ኣውቲስትኦም ዝነበረ ይፈልጥ ነይሩ። ምስኦም ይኸይድ ከም ዝነበረ ነጊሩና ነይሩ። እዚ እቲ ኣውቲስታ ሓጋዛይ ናይ ሹፌር ኮይኑ ናይቶም ኣብ በረኻ ዝነብሩ ሰባት ናቶም ሓጋዛይ ተሓጋጋዛይ ኮይኑ ይኸይድ ከም ዝነበረ ሰሚዕና ነይርና። ክሳብ ክንዲ ዝኣክል ሰሚዐ ነይረ። እሞ ሓቅስ ክኸውን ይኽእል እዩ፣ ምናልባት ሓቂ ክኸውን ይኽእል እዩ ዝብል ርእይቶኣ ሂባትንላ መን ዕልልታ 70። ኪዳነ ክፍላት 1596 ንዓይ ዘይተረዳእኒ ዘሎ ነገር ምዕራብ ትግራይ ፋኖ ናትና እዩ ይብሉ፣ ተጋሩ ድማ ናትና እዩ ትብሉ፣ ንክልቴኹም ድማ ሻዕብያ ትሕግዘኩም ኣላ። ንኣብይ ንምህራም ንኣብይ ምስ ኣለይዎኸ ንመን እዩ ክኸውን ምዕራብ ትግራይ? ዶስ ካሊእ ኩናት ክንፅበ ኢና መሊስና? እዚ ግን ንኣብይ እንተውዲቖሞ እዩ ዝኸውን ዘሎ፣ ግራ እዩ ዝኾነካ ይብል። ሓደ ሰብ ከምቲ ኣነ ዘውግዖ ዝረኸበ፣ እቲ ኣነ ዝዛረቦ ዝለፍዓሉ ዘለኹ ዘረባ ገለ ቀዲሙ ዝተረድኦ፣ ንክልቲኦም ትድግፍ፣ ክልቲኦም ክተዓረቑ ዘይትደልየሉ ዘላ ምኽንያት ናይ ሻዕብያ ሽርሒ ነዊሕን ሓፂርን እዩ። ብጣዕሚ ኣዝዩ ከቢድ ነገር እዩ። እዚ ተንኮል እዚ ነቶም ገለገሊኦም ሽጣራይ ቀቢርካ ድሙ ፍሒራ ትረኽቦ ዝበሃል ምሽ ሽጣራ ኣሎ። ከምኡ ማለት እዩ። ነቶም ከምዚ ዘይፈልጡ ሰባት እዩ ዘዳህልሎም እምበር ንዓይ ንኸማይ ዝኣመሰለ ኣየዳህለለናን። ሓቂ ክነግረኩም ኣነ ሙሉእ እምነት ኣብ ማእኸላይ መንግስቲ ከምዚ ንክምልሰልና ከምዚ ንክገብረልና ስለ ዝነበረና ኣይኮነን። የብለይን እውን ኣፍተር ኦል ብስሩ የብለይን ነይሩን እውን ኣይፈልጥን። ማእኸላይ መንግስቲ ብሕጋዊ መሰረት ተገዲዱ ሕጊ ኣገዲድዎ ምናልባት ክምልስ ይኽእል እዩ። ሕጊ ኣገዲድዎ። ንሻዕብያ ግን ሕጊ ከገድዶ ኣይክእልን፣ ውዕል እውን የብሉን ማለት እዩ። ሕጊ ከገድዶ ኣይክእልን ጥራሕ ዘይኮነ ግን በቲ ንኣምሓራ ሓይልታት ይድግፍ እዩ። ንሳቶም ከዓ እዮም ሒዞሞ ዘለዉ። ንባዕሉ እውን ሲ ማእኸላይ መንግስቲ ኢትዮጵያ ናብቲ ፀጉዑ ክቐርብ ኣይደልን እዩ። ህወሓት እውን ድሕር ደኣ ገዲፋቶ ዓቕሚ እንተረኺባ ንህዝቢ ትግራይ ሒዛ መዋፅኦ ብሱዳን ገለ እንድሕር ደኣ ረኺባ 360 ዲግሪ ተዘይተኸቢባ ምሳይ እንታይ ዓይነት ምሕዝነት ክህልዋ ይኽእል ዝብል እዩ። እታ ናይ ፈረስት ግን እታ ዲዛይን እታ ቀዲማ ትረኣየኒ ዲዛይን ግን እታ ኣወል ስዒድ ቅድሚ ሕጂ ዘቕረባ ቪድዮ እያ ትረኣየኒ ኩሉ ግዜ። ድሕረ ደጊም ብዘይካና ወይ ብዘይካና ጥራሕ እውን ኣይኮነን፣ ምዕራብ ትግራይ ትረኽብዋ ማለት ዘበት እዩ ዝብል። ንወሃቢ ፀባ ዶ ይኸልእዎ ማይ ፀባ፣ ማጨባ ዝበሃል ኣሎ ብቋንቋ ትግርኛ ማለት እዩ። ወሃብቲ ፀባ ኢና ንሕና ማለት እዩ። ሓጊዝናዮም ክቃለሱ፣ ሓጊዝናዮም ዓዶም ክረኽቡ ሓጊዝና። ብዙሓት ዋላ ኢቭን እቶም ሕጂ ዘለዉ ሰበ ስልጣናት ሲ ዓቕሚ ንክረኽቡ ተሓጊዞም፣ ግን ዓቕሚ ዝረኽቡ ኣይነበሩን ማለት እዩ። እቶም መወዳእቱ እንታይ ገይሮም? ንዓና ተመሊሶም ክሃርሙና ፈቲኖም እውን ዓድና እውን ክንሕደግ ተተዓፂና ጥራሕ ምስኦም ከም ንኸውን እውን ፅዒሮም። እዚኦም ኩሎም ጉዳያት ግን ዝፈልጥ ዋላ ሓደ የለን። እቲ ዘሕዝን ንሱ እዩ። ናብቲ ነቲ ጉዳይ እዚ ጥንጥን ዘሎ ሓደ ሰብ ኢና ክንሰግር ማለት እዩ። የቐንየለይ ንርእይቶታትኩም። ሓዝ ልምዓት ማለት ከተማ ምልቕላቕ ድዩ? ልምዓት ማለት ተረፍ መግደፍ ኢማራት ጌርካ ንሓንቲ ከተማ ብልቺ ብሪቕሪቕ ምባል ድዩ? ሓዝ ልምዓት ከርእየካ እየ። ልምዓት ሃገርካ ንሃገረይና እንታ ሻብዓይ ክፍሊ። ዲጋ ዓሊ ግድር 7,500,000 ሜተር ኪብ፣ ዲጋ ዒላ በርዐድ 4,500,000 ሜተር ኪብ። እዚ ሳንደሉ ከይቀየረ፣ ካብ ማኪና ከይወረደ፣ ንሓደ ለይቲ ክሸራሸር ወፃኢ ከይገሸ ደው ኢሉ ዘስርሖ። ንህዝቢ ትግራይ ንምህማል ኤርትራን ኢትዮጵያን ተዓሪቐን እተስምዕ ቪድዮ ድማ ፈኔን ቀኔን። እቲ መልሲ እንሆ። ሽማግለታት ሕብርን መልክዕን እናቐያየሩ ክመላለሱ እኳ እንተቐነዩ፣ ተዋህበቶም መልሲ ግን ሓንትን ሓንትን እያ ነይራ። ንትግራይ ዘይጽንብርን ንትግራይ ዘግለለን ዕርቂ ግን ዕርቅና ኣይኮነን፣ መዓስ ሰላማ ትብል እያ ነይራ። እሞ እቲ ልምዓት ርኢኹም ኢኹም፣ ተፈላላይ ክነግረኩም ኣይክእል። ኣይ ብስሩ እውን እንተዝኸውን እውን እቲ ልምዓት ሲ ዳርጋ መብዛሕትኡ እቲ ዲጋታት ገለ ዝበሎ ዘቐመጦ ዲጋታት ገለገለ ኢሉ ዝገለጾ መብዛሕትኡ ብተፈጥሮ ዝተገደበ ተፈጥሮ ዝሓዘቶ እዩ ነይሩ። ኣብ ዝኾነ ቦትኡ ዝዓፀወ እዩ። ዌል ይኹን እዚ እቲ ልምዓት፣ ልምዓት ማለት እንታይ ማለት ምዃኑ ከርእየካ ኢሉ፣ ሓንቲ መኪና ብማእኸል መንገዲ ሓሊፋ፣ እታ መኪና በግማል ገይሮም ዝኸዱ ሰባት ኣለዋ በዚ ጎኒ። እሞ እቲ ልምዓት እዚ እዩ ኢሉ ከርኢ እንተሎ ኣነ እንታይ ዓይነት ቪድዮ ይሰርሕ ከም ዘለውን ኣይፈልጥን። ሓደ ኣወል ስዒድ ማለት ደፋር እዩ፣ ቁንጪ እዩ። ንክሕሱ ቁንጪ፣ ንክሕሱ ድፍረት ካብ ዝረኸቡ ሰባት ሓደ እዩ። ደስ ይብለኒ፣ ይመቸኻ ብዝኾነ ማለት እዩ። ኣብዚ ዘሎ ናይ ናቕፋ ፕሬስ ዘሎ ኣተሓሳስባ ሲ እንታይ እዩ ዝብል? ንህዝቢ ብምስልያዊ ስራሓት ኦፕቲክስ ብምድንጋፅ ማለት እዩ። ንውሽጢ ፀገማቱ ዝፈትሕን ዘይኮነስ ንህዝቢ ክትዕሽዎ ኢልካ ስኢልካ ብርቕርቕ ብዝብል ነገር ገለ ሓናኒፅካ ገለገለ ዝብል ወግዕታት እዮም ፖስት ገይሮም ማለት እዩ። እስኪ ከምኡ ስራሕ ንቐደም፣ ከምኡ እንተሰሪሕኻ እዩ ክንፈልጠካ ማለት እዩ። ወይ ከምኡ እንተዘይሰሪሕካ እሞ እንታይ እሞ ኢና ክንሰምዓካ ንሕና ማለት እዩ። ከምኡ ስራሕ ንቐደም ዘን ክንፈልጠካ ኢና ብድሕሪ። ምናምን አለኝ። ትግራይ እንደፈለገ ድሮ የሚወረውርበት፣ አዲስ አበባ ተኝታ የምታድርበት ዘመን ነበር ድሮ። ታውቃላችኋል። አዲስ አበባ ድሮን የሚባል አይታ አታውቅም። ሚግ የሚባል አይታ አታውቅም። ያርግላት ነው ይሄ አሁን ይሆንላታል። ከተጀመረ ድሮን ፍሪ፣ ሚግ ፍሪ አገር ይሆናል ወይ? አዲስ አበባ አካባቢ ያለው ጅማ ሰላም ይሆናል ወይ? አዲስ አበባ ሰላም ይሆናል ወይ? እናየዋለን፣ እናየዋለን። እቲ ናይ ጄኖሳይድ ሓራይ ሕጂ እንታይ እዩ ዝብል ዘሎ ብሓፂሩ እዚ ሓውናማ? ማለት ንሕና ነፃ ኣይኮንና፣ ነፃ ኣይኮንናን ነርና ከዓ። ንሕና ተሻቒልና ኢና ነርና። ኦፍኮርስ ተሻቒልና ኢና ነርና። ብጣዕሚ ኣዝዩ ፀገማት እውን ወሪድና ነይሩ ማለት እዩ። እንተኾነ እውን ግን እንታይ እዩ ዝብለና ዘሎ? ንሕና ተሻቒልና ተፀጊምና ኢና ነርና። ከምኡ እንታ ኮይና ዘይትፅገም ተዓድሲ ከምኡ ፀገም እንተዘይሪኣ ማለት እዩ። ሕጂ ከወዳእና እዩ። መወዳእታ ፅቡቕ እዩ፣ ፍሉጥ እዩ። ተፈላላይ እንታይ እዩ ዝብል ዘሎ? ሰላም ክኸውን እሞ እቲ ናትና እውን ከምቲ ናታትኩም ሰላም ኣይኮነን። ንሕና ይትኮሰና እዩ ነይሩ፣ ንዋቃዕ ኢና ነይርና እሞ ንሕና ኣብቲ ዓድኹም እውንስ ከምኡ ሽግር ክፍጠር ኣለዎ እዩ ዝብሎም ዘሎ ማለት እዩ። ብካሊእ ኣበሃህላ ተታሒዝካ ነዚ ክትግዕታ ዶ ትርህፃ ዝበሃል እዩ። ንዕርቂ እኳ ንእሽለይ ትደክም ትለፍዕ፣ ከምቲ ናትና ንዓና የማሰልኩም ትብል እምበር ንጥፍኣት ሲ ንዓና የማሰልኩም እሞ ንሕና እውን ደጊምና ክንጠፍእ ኢና ኢልካ ዘረባ እኳ ክነብር ኣይነበሮን። ደሓን ግን በቃ ከም ዕድል ቁጨት ስለ ዝተናደደ ማለት እዩ፣ ኣብ ውሽጡ ስለ ዝቁጣዕ ገለ ክኸውን ይኽእል እዩ ኢለ ገሚተ ኣለኹ። ኣሜራ ሰላም ዶ? ከመይ ኣለኻ? ጀኖሳይድ ኣይተፈጸመን ዶ ክብል ሰሚዐዮ ነይረ ሓቀይ ጀነራል ምግበይ? እሺ። ነቲ ኣብቲ ኲናት ዝወዓለ፣ ነቲ ዝተኸላኸለ ጀነራል ከኣሲ ትሕሱ ኣለኻ ክብልዎ ኸኣ ሰሚዕና ኢና ገሊኦም። ኤኮ፣ ሕጂ ትማሊ ካብ መን ተቐቢሎም እዮም ጀኖሳይድ ዝብሉ ነይሮም? ካብ ምግበይ። እሞ ሕጂ ምግበይ ድዩ ሓቀኛ ዋላ ንሳቶም? መን እዩ ሓቀኛ ሕጂ? ንሳቶም እዮም ሓቀኛታት ማለት እዩ። ንሱ ትማሊ ይብል ነይሩ፣ ሎማዓንቲ ከምኡ ኣይተፈጸመናን ኢሉ። ንሱ ይብል ነይሩ፣ ሎማዓንቲ ከዓ ገዲፎ እየ ኢሉ። ንሶም ግን ትማሊ ይብሉ ነይሮም፣ ሎማዓንቲ ይብሉ ኣለዉ። መን እዩ ሓቀኛ? ንሶም። ፍሉጥ እኮ እዩ በቃ እቲ ዘረባ። ንሱ ይዛረብ ነይሩ። ሎሚ ግን ሓሳበይ ቀይረ እየ ኢሉ። ምስ መን? ምስ ኣወል ሻሂ ምስታይ ይሕሸኒ። ኦ ማይ ጋድ ኢሉ። ይመቸኻ ደስ እዩ ዝብል። ሕጂ ናይ ትግራይ ጉዳይ ብኸምዚ መንገዲ እታ ሎስት ትብል ተኸታታሊት ፊልም ናይ ትግራይ ትዕወት ብኸምዚኣ ተወዲኣ። ብዝሐዝን ኣገባብ እያ ተዓጽያ እታ ፊልም። ኣክተር ኣይሞተን፣ ኣሳሲኖ ግን ሞይቱ። ኣይ ሚን፣ እቲ ኣክተር ሞይቱ፣ ኣሳሲኖ ኣይሞተን። ዝበዝሕ ፊልም መወዳእቱ ኣክተር እዩ ዝመውት። ኣብዛ ፊልም ግን ኣሳሲኖ ሞይቱ፣ ኣክተር ኣይሞተን። ኣይ ሚን፣ ብኣክተር ሞይቱ፣ ኣክተር ሞይቱ ያ ጀማ። እወ፣ እቲ ዋና ናይ ሓሶት ኣክተር ገለ ሞይቱ መወዳእቱ ንስኻ ማለት እዩ። ንሳቶም ከዓ ስዒሮም ኦልሬዲ ማለት እቲ ሓቂ ሲ በቃ ተዛሪቦማ ወፂኣ ማለት እዩ። ሕጂ ብካሊእ ኣበሃህላ ንስኻ ፊልም እያ ገለ ገለ ትብል ዘለኻ። እዚኣ ናይ ህንዲ ፊልም እያ ነይራ ብሓፂሩ። እዚ ቡው ኢሉ ገለ ዝኸይድ እሞ ብድሕሪኡ ከምዚ ገለ ገለ ትብላ ዝነበርካ ዓይነት እያ። ካብ ርእስኻ ዝነበረት። ዋላ እታ ስራሕኻ እውን እታ ዝደለኻያ እውን ንሳ እያ ነይራ እኮ። ጽቡቕ ከምዚታት ዕርቅታት መፅኡ ኣሎ፣ ብከምዚ ጀሚርና ገለ ምሽ ትብል ነርካ ሓቀይ ዶ? ንሳ እንዲኻ ደሊኻ ነርካ ሓቀይ። ቀዲምካ ኸዓ እንታይ እዩ ዝበሃል? ሽኩልያ ዝብእስ ቀርኒ ከፍቲ ይሕዝ ይነክስ ይበሃል። ሸኩልካ ገና ማለት እቲ ሽርሒ ገና እንዳወፀና ሃለወስ ንስኻ ግን ሸኩልካ በቃ ቅድም ኢልካ። ኣይ ዶንት ኖው ንምንታይ ከምኡ ከም ዝሸኮልካ ኣይፈልጥን፣ ግን ቀዲምካ ተሳሒትካ ማለት ክዕዘቡኒ እዮም ዘይበልካ ኣብዚኣ ንእሽለይ ተኾይንካ ዝፀንሓ። ሕጂ ኣነ ምግበይ፣ ምግበይ፣ ዋ፣ እንታይ ምግበይ? እንታይ ትብለና ኣለኻ ንዓና? ንሕና ኢና ኣሕዋትካ፣ ንሕና ኢና ደቂ ዓድኻ፣ ንዓንዶ ናብ ልብኻ ተመለስ ኢልናካ። ዑጭ ሓንፊፍካ። ኣሽማ ከዓ ሰሚዐ፣ ገለ ሰባት ደዊሎምለይ፣ ናይ ኣብርሃም ኣፈወርቂ መቕተልቲ ምስዚኣ ጉዳይ እዚኣ ዝተኣሳሰረት እያ ከዓ ሰሚዐ። ገለ ሰባት ደዊሎምለይ። ናብ ዘየድልዮም ከይዶም። ብራቮ። እዚ ምስራይ፣ ምክንያቱ ኣብቲ ባሕሪ ስለ ዝነበሩ፣ እዚ ምስራይ፣ እቲ ሓደ ምስኡ ዝነበረ ብከምዚ መይቱ ገለ ዝብል እሱ ሓሶት እዩ ባይዘወይ። ከምቲ ዝበሃል ዘሎ እንድሕር ደኣ ኮይኑ፣ እዚ ጉዳይ እዚ ይበሃል እዩ፣ ይበሃል እዩ፣ ይውጋዕ ኣለዎ፣ ከምቲ ንሱ ዘውግዖ ዘሎ ኣላጊብዎ ኣሎ። ግን ኣብቲ ሓበሬታ ኣቕሪቦሞ ከም ዘለዉ ከዓ 7 ጥቅምቲ 2006 ዓመተ ምህረት ኣብ ኣስመራ ከም ዝሞተ እዩ ዝዝረብ ማለት እዩ። ዳህላክ ከቢር ሪዞርት ከዓ ዝተሰርሐ ማለት እዩ። ካብ 2007 ክሳብ 2012 ከም ዝተሰርሐ እዩ ዝሕበር ይበሃል ኣሎ። ስለዚ እዚ ጉዳይ እዚስ መራኽብቲ የብሉን፣ ናይ ሓደ ዓመት ኣፈላላይ ኣለዎ። ብስሩ እውን ተቐራራቢ ክኸውን ይኽእል እምበር ከምቲ ዝብልዎ ዘለዉ ከም ዘይኮነ ግን ብዙሓት ሰባት ይዛረቡ ኣለዉ ክብለኩም ኢለ እየ ማለት እዩ። ናይ ባዶ ማለት ሲ ጀስት ናይቲ ስርዓት ታሽሚ ምሽ ማለት ብከምዚ መይቱ ዳህላክ ከይዶም ነይሮም ዝበሃል። እ? ዳህላክ ከይዶም ነይሮም እዩ ዝበሃል፣ ያ። የስ፣ እዎ፣ መብለካ እኮ ኣለኹ። ምክንያቱ ኣብ ዳህላክ እዮም ከይዶም፣ ተረዲእኽን? እዎ፣ ብለካ ኣለኹ። ኣትሊስት፣ ማለት ጭብጡ ይረጋገጽ ኮን ከረጋግጾ እውን ኣሸጋሪ፣ ግን ገለ ሰባት ዝፈልጡ ንፈልጥ ኢና ዝብሉ ያ። እንታይ ኢሎምኒ፣ ናይ ኣብርሃም ኣፈወርቂ ምማትሲ ምስዚ ዝተኣሳሰረ። ምክንያቱ ከምዚ በቃ ዝኾነ ሰብ ኣብኡ ክኸይድ ብጀካ እቶም ኣዕራብ፣ you know፣ እተን ንዕኦም ዘድልዮም፣ ካብ ንበዓል ራሻ ዝመጻ ደቂ ኣንስትዮ። እቲ ደንበ ተቃውሞ ዝበሃል ግን ንኽትእመንሲ እሺ። ገበታ ሓሶት፣ 10 ሓቅታት ኣምጺኻ 90 ሚእታዊት ሓሶት ተለሚዱ ዝመጸ እዩ። ንቆልዑ ምግጋይ፣ ኣብ ስምዒት ምእታው፣ ደምነት ምትካል፣ ታሪኽ ምጥምዛዝ፣ ኩሎም እዚኣቶም ምግናን ዝበሃሉ ዝተለመዱ እዮም። እዚ ኸዓ ሕጂ ልክዕ ከምኡ ማለት እዩ። ኣብ ዳህላክ ከም ዝኣመሰለ ሰይጣናዊ ተግባራት ይፍጸም፣ ምስ ሓደ ኣፕስታይን ዝበሃል ሰብ እንዳተራኸቡ ደቂ ኣንስትዮ ኣብኡ ይሽየጣ ይልወጣ፣ ኩሉ ሰይጣናዊ ነገራት ይፍጸም ኣብዚ ህንጻ እዚ ኢሎም ከዓ ከምኡ ኢሎም ክሕስቡ ማለት እዩ። ሕጂ ሓደ የስሕቑኻ፣ በቲ ሓደ የሕዝኑኻ። ነቲ ህንጻ ንዓቶም ሲ ምስጢር እዩ በቃ። ከምዚ ህዝቢ ኤርትራ ርእይዎ ዘይፈልጥ፣ ደሃዩ ዘይብሉ፣ ኣብኡ ተሓቢኡ ዝነበረ ህንጻ ከምኡ ይመስሎም ኣሎ። ካብ ኣእምሮኦም ዝተሓብአ ነገር ካብ ህዝቢ ኤርትራ ዝተሓብአ ይመስሎም። ብሰንኪ ፍልጠቶም ንዝሓጸሮም ካብ ህዝቢ ኤርትራ ዝተኸወለ ምስጢር ይመስሎም። ንዖም ምስጢር ይመስሎም ኣሎ። እሺ። ነቲ ሃገሩ ዝፈልጥ ኤርትራዊ ከዓኒ እቲ ማዕረ ክንድኡ ድኽነት ናይ ኣእምሮ ዘለዎም የሕዝኖ ማለት እዩ። ስለዚ ዝሓለፈ 15 ዓመት ነዚ ህንፃ እዚ ስለ ዘይረኣይዎ፣ ሎሚ ስለ ዝረኣይዎ፣ ያ ምስጢር መሲልዎም። ሓራ፣ ሕጂ ንስኻ ኣብቲ ምስጢር፣ ወዲ ምስጢር ገለ ኢኻ ዘለኻ ማለት እዩ። እንድሕር ደኣ ተዘይተሳሒተ፣ ትጋገ ኢኻ ዘለኻ ኮይንካ እምበር፣ ምስጢር ይኹን ካሊእ ነገር ይኹን እሲ ብዘየገድስ፣ ኣጸቢቕካ ተኣምነሉ ጉዳይ ምዃኑ ይፍለጥ እዩ። ቅድሚ ሕጂ ግን ኪሮስ ከምዚ ኢሉ ክዛረብ ከሎ ኣይነበረን፣ ከምኡ ዝበሃል ነገር የለን፣ ሕብእቲ ከተማ ገለ ትበሃል ወዘተ ኢልኩም ክተቋናጽብዎ ጀሚርኩም ነርኩም ማለት እዩ። በቲ ሽዑ እዋን ዳሕራይ ከዓ ወፂያ ከይዳ። ኣብታ ናይ ጀፍሪ ኤፕስቲን ፋይላት ካብ ዝበሃላ እውን ሓንቲ ተጠቒሳ ካብ ዘላ፣ እዚ ዓመኹም ተጠቒሱ ከም ዘሎ እዩ፣ ይፍለጥ እዩ። ተጠቒሱ እዩ። ዓሞታት ኢትዮጵያ እውን ብምልኦም ከም ዘለዉ እቲ ጉዳይ ዝተጠቒሶም እዮም ማለት። ጀፍሪ ኤፕስቲን ንኩላ ለኪማታ እያ ማለት እዩ፣ ሕውሱ ሰቢላታ። ኩላ እውን ብዙሓት ውዕልን ስምምዓትን ከም ዝነበረ እዩ። ከምዛ ኣሰራርሓ ናይዛ ነገር ዝበልኩኻ እውን፣ እዛ ናይ ቀጠር ልዕልቲ ወይ ከዓ ማለት እዩ ጓሉ ነቲ ንጉስ ቀጠር እውን ነዚ ጉዳይ እዚ ወሲዳ ትሰርሖ ከም ዝጀመረትን ኣብ መወዳእታ ከዓ እዞም ሰባት ነዚ ካሜራ ናብ ባሕሪ ወርዊሮም ኣይኽፈለናን ዘሎ ስለ ዝበሉ ካብ ስግረ ዶብ ተታሒዞም ዝተረፉ ሰባት ጀሚሮሞ ከም ዝነበሩ ዳሕራይ ከዓ ከም ዝተገደፈ እውን ሰሚዐ እየ ነጊረካ ማለት እዩ። ሶ ነጊሮም ንሰባት ሰብዚኣስ ነጊረካ፣ ነጊሮምኒ፣ ኢሎምኒ፣ ኢሎም ኢለካ። ሕጂ ንስኻ እዚ ሓሶት ብሓሶት ስለ ዝተለመደ ሓሶት ከምዚ እናገበሩ ይድርድሩ ገለ ገለ ገለ፣ ደገፍትኸ ኣይትሕሱን ወርቂ፣ ኣፍኩም ደኣ በቃጽ። ተኣምር። እሺ። ኣማኑኤል፣ ኤርትራዊ ዲኻ ዋላ ትግራዋይ ክጅምር ከሎ? ትግራዋይ። ኦ፣ ኤርትራዊ ኾንካ? ኣይኮንኩን። ሓመድ ብላዕ። እንታይ ደኣ እሞ ኣነ ኤርትራዊ ትብል ደኣ? እንታይ እሞ ኣውርዳ እታ መለድ ድሕር ኣላ መለይ? ግደፎ ኣሎ፣ ኤርትራዊ እየ፣ ኣነ ትግራዋይ እየ፣ ኪድ ጥራይ ቀጽል። ደሓን ኪድ። ንስኻ ኣብ ከይዳ ኣለና። ምኾም ተኾይና ሓቅኻ በቃ ደጋፊ ህወሓት ክትኸውን። ኖ፣ ኖ፣ ትግራዋይ ተኾንካ ደጋፊ ህወሓት ክትኸውን ሓቅኻ ይግባኣካ እዩ። ገለ መለ ጨጉርኻ ተትክሎ ገለ ምሻሎ ከምኡ ሰብ ዝገበርኩ ሰብ ኣይኮንኩን። በቃ ናቹራል ነብሰይ ሒዘ ድኸይድ ኣነ። ኣነ መሲለ ንሰብ ድኸይድ። ካብቲ ሓደ ሰብ ሓዳር ኣባኢሰ፣ ሰብ ሓዳር ኣባላሊዐ፣ ደረፍቲ ብኣርባዕተ ብሓሙሽተ ኣዋልድ ገጽክን ተሸፈና ኢለ ከም በዓል ፍጹም በራኺ ካብ ማስ ሜዳን ገለን ከመይ ድበለ ደራፋይ ኣንበሳ ዝኾነ ወዲ ኣጥፊእዎ ደሎ ከም በዓል ንስኹም ኢለ ኣይኮንኩን ኣነ ናብ ማስ ሜዳ መጽየ። ንዓይ ከዓ መሊስካ ከምኡ ኢልካ ክዛረበኒ ኣይትሓፍርን ዲኻ? ባዕልኻ ኣብ ዩቱብካ 6,000 5,000 ሰብ እንዳተኸታተለ ጀነራል ዝሸለምካኒ ኢኻ እኮ ንስኻ። ጀነራል ኢለካ ኣለኹ ዓወት ካራ ዕግርግር እንዳበለኒ ከብዲ እየ ናብታ ቻነልካ ተሰቒለ ሽዑ ክነግረካ። ሓደ ሓውና እንታይ ጽቡቕ እዩ። እዚኣ ናይ ቀደም ዝነበረት ወቐሳ እያ ነይራ ማለት እዩ። እታ ወቐሳ ከዓ ከም ብሓድሽ ሒዘልኩም መጽየ ማለት እዩ፣ ክትሰምዕዋ ምንታን። ኤኒወይስ፣ እዛ ወቐሳ እዚኣ ብዙሓት ንሰልጠነ ዝወቕስሉ ማለት እዩ። ሰልጠነ ግርማይ ብዙሓት ውልቀ ሰባት ይወቕስዎ፣ ገለ ገለ ናይ ገንዘብ ምጥፍፋኣት ገይሩ እዩ ገለ ኢሎም ዝወቕስዎ ሰባት ኣለዉ። ከምኡ ማለት ከዓ ንሰባት ኣጸሊሙ እዩ፣ ንውልቀ ሰባት ኣጸሊሙ ካብዚ ቃልሲ ከዓ ሓሚስዋ እዩ ኢሎም ከዓ ብጣዕሚ ዝወቕስዎ ሰባት ኣለዉ። ናይ ብሓቂ ከዓ ከምቲ ዝሪኦ እንተኮይኑ ማለት እዩ፣ ኣነ ከም ዝሪኦ ክልቲኡ ነገር እዩ ዝረኣየኒ። ሰልጠነ ግርማይ፣ ጽቡቕ ነገር ኣለዎ፣ ጽቡቑ ብዙሕ ነገር እዩ። እቲ ሕማቑ ግን እዘን ነገራት እዚኣተን ብፍላይ ናይ ውልቀ ሰባት ወቐሳ ገለ ዝበሃላ መደብ ውረጣ ድያ ወዘተ ገለ ዝበሃላ ኣለዋ ጉዳያት፣ ነዚአን ግድፍ ተዘብለን ነይሩ ጽቡቕ ምኾነ ነይሩ ዝብል ርእይቶ ኣለኒ፣ ከም ናተይ ርእይቶ ማለት እዩ። ናብዚ ናይ ዝሓውና ርእይቶ ግን ከመይ ትርእዮ? ከመይስ ትርእይዎ? ማለት ኣብዚ ቀደም እዋን ብዓሌት፣ ብዘርኢ፣ ብወዘተ እናገበሩ ከይንመራዖ፣ ከይንዋለድ፣ ከይንበዝሕ፣ ሰባት ዝተፈላለዩ ምዃኖም፣ እንታይ ኣምፂኻያ ሰበይትኻ ወዘተ ዝበሃል ግልጥም ዝበለ ዕሽነታት ገለ ሰባት የዋግዑ ነይሮም። ማለት ከምኡ ኢሎም እውን ይነግሩናን ይመኽሩናን ነይሮም እዮም። ሓቂ ዶ? ከምኡ ይብሉና ነይሮም። ሕጂ ግን ትምርዐው ዶ? ከመይስ ትርእይዎ? ትምርዐው ዶ እዩ እቲ ዘረባ? ይብልኒ ስሙር፣ ብሰንኪ ኣብ ፖለቲካ ዘለና ኣፈላላይ ሲ ደቅና ከይነዕቢ ምስ በዓልቲ ቤተይ ተፈላሊና ንነብር ኣለና። እዚስ እኹል ምኽንያት ዶ ትብሎ? ነዞም ብሕጂ ዝፋቐሩ ንኣሽቱ ኣሕዋትና ኸ ብሰንኪ ፖለቲካ ደጋፊ ተቃዋሚ ኢሎም ክፈላለዩ ሲ ወይ እውን መውስቦ ንኸይጅምሩ ወይ ፍቕሪ ንኸይጅምሩስ እኹል ምኽንያት ዶ ትብሎ ኢሉኒ። በምንም ተኣምር። ብልክዕ እዩ። ኣብ ዝሓለፈ እዋን ናብዚኦም ከይትዋሰባ፣ ናብዚኦም ከይትዋሰባ ይበሃል ነይሩ ብኩሉ ወገን፣ ብኩሉ ወገናት እዩ። እዚኦም ከምዚ፣ እዚኦም ከምዚ ይበሃል ነይርና። እዚ ግን ብወገነይ ኣብዚ እዋን እዚ ብፍላይ መሰረቱ እኹል ምኽንያት ኣይኮነን፣ ክሕሰብ ከማን የብሉን። ንሕና ህዝቢ ከም ህዝቢ ነንሕድሕድና እንድሕር ዘይተዋሲብና እንታይ ኢና ክንከውን ደኣ? እቶም ንኸይንበዝሕ፣ ንኸይንፋረ፣ ህዝቢ ከም ህዝቢ ንኸይንቀውም፣ ብሰላም ዓድና ከይንምለስ ዝፅዕሩ ጉጅለ ንሶም ዝረብሕሉ ኣካይዳ ኣይንኸይድ ኢና። ኣነ ስለምንታይ ምስ ጓል ጋሽ ባርካ ዘይምርዖ? ኣነ ስለምንታይ ምስ ጓል መንደፈራ ድዩ፣ ዓዲ ዃላ ድዩ፣ ኣስመራ ድዩ ዘይምርዖ? እንታይ ሽሙ ክስታይ? ጽቡቕ እዩ እቲ ሓሳብ። ንእሽትለይ ወረ ፍርሕ ኢልካ ኢኻ እምበር ክነግረካ ማለት እዩ። ፍርሕ ኢልካ፣ ኣመና ፈሪሕካ። እንታይ ድኻ ፈሪሕካ መሲልካ? ብርግጽ እቲ ናይ ዓዲ ኣፈላላይ፣ ናይ ሃገር ኣፈላላይ ስለ ዘሎ፣ እንታይ ክንከውን ከም ንኽእል ኣይንፈልጥን ዝብል ነገር ክህልወካ ይኽእል ይኸውን። ግን እቲ ኣብ ወጻኢ ዓዲ ኮይንካ ትምርዖ ትገብሮ መርዓ ግን እንታይ ኮይንካ ምስ ኣነ እንታይ ኮይነ ኤርትራዊ ዘይምርዖ፣ እንታይ ኮይነ ጓል ኣስመራ ዘይምርዖ፣ እንታይ ኮይነ ኣነ ጓል ሃረር ዘይምርዖ፣ እንታይ ኮይነ ኣነ ሶማሊያዊ ዘይምርዖ፣ እንታይ ኮይነ ኣነ ሱዳናዊ ዘይምርዖ እንድሕር ፈትየያ፣ ተፈትየያ ንመን ይምልከቶ? እቲ ምምርዓውሲ እታ ትዛረባ ዘለኻ ቋንቋ እታ ኣነ ይዛረባ ኣለኹ። ምርድዳእ ከይኣብዮም ብቋንቋ ኣፈላላይ ከይህልዎም ብባህሊ ከይትብል ሓደ ኢና። ሕጂ ፈሪሕካ ኢኻ ንስኻ እውን እምበር ስግር ክትብል ትኽእል ኢኻ። ጋሽ ባርካ፣ መንደፈራ ገለ ጌርካ ወዲእኻየን ማለት እዩ። ስግር ኢልካ ንዓዲግራት ተመርዒኻ ዋላ ሓንቲ ጸገም የብሉን። ኣነ ካብ ሽረ ስግር ኢለ ብኣ ገይረ ማለት እዩ። ባድመ ሕልፍ ኢለ ስግር ኢለ ሲ ኣብኣ ተተመሪዐስ እንታይ እዩ ጸገመይ ንዓይ? እቲ ጸገም እንታይ መሲልካ? ኣብ ኣእምሮና ክንዲ ገለ ክንዲ ገለ ደናጉል ዝኾኑ ዕንቅፋታት ኣለዉ። ደንጎላ ጥራሕ ዘይኮነሲ ኮርኖ ኮርኖ ዝኣኽሉ ዕንቅፋታት እዮም ኣቐሚጡ። ለካ ሰብ ኢማጂነሪ ቦርደር፣ ሓሳባዊ ስእልታት ኣብ ኣእምሮኡ ዘለዉ ገጀፍቲ ገጀፍቲ ዝኣኽሉ ሓጹራት ምስ ኣቐመጠ ክሳብ ሕጂ ኣይፈትሖን። ሕጂ ኣነ ቀደም ሓንቲ ኣበሃህላ ነይራ፣ ሓቂ እያ ኢለ እየ ሎሚ ዕጽው ኣቢለ እያ። Man was born free እያ ትብል እታ ኣበሃህላ። Yet ይብል we find him in chains. Man was born free፣ ሰብ ሲ ነጻ እዩ ተወሊዱ ነይሩ። እንተኾነ ግን ክሳብ ሕጂ ማለት እዩ፣ yet we find him in chains፣ ነገር ግን ማለት እዩ ኣብ ምንታይ ኢና ንረኽቦ? ኣብ ሸንሸል። መን ኣሲርዎ? ባዕሉ፣ ንሱ ስልጣን ዝሃቦም፣ ንሱ መንገዲ ዘርኣዮም መራሕቲ ወዘተ፣ ባዕሉ ዝፈጠሮ ታሪኽ ወዘተ ገለ ገይሩ ዓርሱ ቀይዱ ኮፍ ኢሉ። እወ ፍሉጥ እዩ፣ ሰብ ነጻ እዩ ኮይኑ ተወሊዱ ነይሩ። ኣምላኽ ክፈጥሮ ከሎ ከዓ ነጻ እዩ ፈጢርዎ ነይሩ። ዳሕራይ ግን ናይ ባዕሉ ዝኾነ ከክንዲ ገለ ዝኾኑ ዕንቅፋታት፣ ዓበይቲ ኮራኑ ኮርኖታት ማለት እዩ፣ የእማን ኣቐሚጡ እዩ ንባዕሉ ተዓንቂፉ። እዚ ክትኣምን ክትክእል ኣለካ። ምምርዓው ዋላ ሓንቲ ጸገም የብሉ። ኣዶ ደቅኻ፣ ኣዶ ደቀይ፣ ኣቦ ደቅኺ፣ ኣቦ ደቂ ኣነ ማለት እዩ። ኣዶ ደቀይ ዝኾነት ጓልሲ ካበይ ከም ትመጽእ ኣነ ብምንታይ ይፈልጥ? ከምኡ እንተዝኸውን ነይሩ ፍቕሪ ዝበሃል ነገር ኣይምሃለወን። ከምኡ እንተዝኸውን ነይሩ ማለት እዩ ናይ ደስ ደስ ዝበሃል ስምዒታት ነገር ኣይምሃለወን። ደስ ኢላትኒ በቃ ዝኾነ ርእየያ ማለት እዩ። ሃዋ ሃዋ ከምዚ በቃ ሰላም ገለገለ ዝበሃል ነገር ኣይምነበረን። ማለት ሰብሲ እንተሪኢኻዮ ዝኾነ ወጅሃቱ ጽባቕኡ ደስ ይብለካ። ወቃሕ ኢልክኒ ኢሉ ኮርጫጭ ወቃሕ ትብለካ። ወቃሕ እንተ ኢላትካ ከዓ ዝኾነ ጦብላሕታ ተሰሚዕካ ኣሎ ማለት እዩ። ዘይተመርዓኻ ተነይርካ ድሓንዶ ገለዶ ከለበሃል ኢልካ ተፋሊጥካ ብኡ ጌርካ ርክባት መሰሪትካ እዩ። ዛስዋይ ከዓ ስኒ ተፈጢሩ ክምስ ክብል እሞ ከርእየካ ማለት እዩ። እዚ ክንዕውርስ የብልናን። ክቡራትን ፍትዋትን ክንዕውር ክንሃስስ ብልቢ ብስነ ልቡና ክንጠፍእ የብልናን። እዚ ዓበይቲ ዝገብረና፣ ብሱላት ዝገብረና፣ በተሓሳስባ ኤክስፐሪየንስ ዝገብረና ማለት እዩ። ልምዲ ኣለዎም፣ ስልጡናት እዮም ከም ማሕበረሰብ ከብለና ካብ ዝኽእል እምበር ኖ ከምዚ ገይረ ኣነ ከምዚ ኢላ ጓል ጋሽ ገለ ተመሪዕዋ ብከምዚ ኢላ ጓል ኣከለ ከምዚ ወዲ መቐለ ወሲዱ ይሰዳ። ዋ ገለገሊኹም ሲ ሓፍትኹም ዲኹም ክትመርዑ ደኣ ደሊኹም ይሰዳ በይታ ደኣ ክትገብሩና። ዋ እቶም ናይ ቀደም እኮ ለባማት እዮም ነይሮም። በዚ ንደቡብ ኢትዮጵያ ገጽ ገለ ተኸይድኩም ከዓ ክላን ኣሎ ማለት እዩ። ኣብቲ ክላን ምምርዓው ኣይፍቀድን። ወፂኻ ካብ ካሊእ ኢኻ ክተምፅእ ዘለካ። ንምንታይ? ሕውነት ክተስፍሕ ትክእል ኣለካ ማለት እዩ። እዚ ከምዚ ዓይነት ፅቡቓት ኣተሓሳስባታት ከዓ ኣብ ማሕበረሰብካ ወሲድካ ክትሰርሕ እምበር ኣለካ። ክንመርዓ የብልናን ክንጓየ የብልናን ገለ እናበልካ ሓዘቦ ኣሎ ገለ ከምዚ ናይ ቀደም፣ ከምዚ ናይ ቀደም፣ ናይ ቀደም እውን ከምኡ ኣይነበረን። ብሱር ናይ ቀደም እውን ለባማት እዮም ነይሮም። መሳፍንቲ ንመሳፍንቲ ሲ ከይዋግኡ ምእንታን እዮም ዝመርዓው ነይሮም። ከምዚ ዝኣመሰለ ዲፕሎማሲ ዕርቂ የለን። ንሱ እዩ ነይሩ እቲ ቢሮ። ዘይናይ ሎም ፋሕ ጭንግራሕ ዝኣተወ የለን። ከምኡ ከይንገብር፣ ከምኡ ከይድገም፣ ከይርሳዕ ከይድገም። ክቡራት ወፍትዋት ከመይ ኣለኹም? ኢለ ዝጀመርክዎ መደብ ማለት እዩ። ደሓና ኩኑ ኢለ እየ ክዛዝሞ። ጽባሕ ሰንበት እዩ። ብሩኽ ሰንበት ክገብረልኩም እየ። ንፈጣሪ እውን ዝልምኖ፣ ኣነ እውን ከምኡ ዝምነየልኩም፣ ንስኻትኩም እውን ከማይ ተመነዩ። ሓደ ሓደ ነገር ዘምህረና፣ ቁም ነገር ዘትሕዘና ቻናል ሲ እንታይ ኮይንካ ዘይትኸፍት ከምኡ ፕሮግራም ዘይተቕርብ ትብሉ ነርኩም። ምናልባት እዚ ሕውሱስ ምእንታን ከይብል እቲ ኣቀራርብኡ ናብ ካሊእ ቻናል ከላምደኩም እየ። እሱ ከዓ ሽደን ኣካዳሚ እዩ። ለፊዐ፣ ርሂፀ፣ ደኺመ ዝሰርሖም ትሕዝቶታት ኣለዉ። ነዞም ደቅኹም ንዓኻትኩም ምናልባት ዘይኮኑኹም እንተኮይኖም ነቶም ደቅኹም ግን ናይ ትምህርቲ እዮም። ቁም ነገር ዘለዎም ስራሕቲ ከምዚ ንኣብነት ቀልዲ ኣይኮነን። ሶፍትዌር ክሰርሕ ከለኹ ብቋንቋኦም ብቋንቋ ትግርኛ እናሰምዑ ገለ ከምህር ከለኹ ኣብኡ ብፍላይ ንትኽእሉን ዘይትኽእሉን ወዘተ መሰረታዊ ዝበሃሉ ነገራት ሽደን ኣካዳሚ ዝበሃል ኣለኩም። ኣን ሽደን ኣካዳሚ ትበሃል ኣፕሊኬሽን እውን ኣላ ፕሌይ ስቶር ኣውርድዋ ኢኹም። ኣብኡ እውን ክፅዕኖም እየ ማለት እዞም ትምህርትታት። ነዞም ደቅኹም ፅቡቕ ናይ ቋንቋ ትምህርቲ እውን ኣብ ማእኸል ክሓውስ ጌም ኣለኒ ማለት እዩ። ስለዚ እዚታት ኩሉ ከም ዘለዎ እዩ። ነዚ ቻናል ከዓ ሓግዝዎ፣ ዕብይዎ። ልዋም ቅነ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።